ኣርእስተ ዜና። መበል 16 ብሄራዊ መዓልቲ ሰንደቕ ዕላማ ሃገራውን እዋናውን ኩነታት ብዝኣወጀ መልክዑ፣ ብመሪሕነት ባይቶ ወከልቲ ህዝቢ ኣብ መላእ እዛ ሃገር ዝተፈላለዩ ሰብ መዚ መንግስቲ ኣብ ዝተረኸብሉ መድረኽ ተኸቢሩ ውዒሉ። ቀዳማይ ሚኒስትር ኣብይ ኣሕመድ ምስ ቀዳማይ ሚኒስትር ቻይና ሊ ኬያንግ ተዛትዮም። ካብ ወጻኢ ንእስራኤል ዘካተተ ልዝብ ግብጽን ኣሜሪካን ኣብ ደቡባዊ ጋዛ ዘሎ ኲናት እስራኤልን ሓማስን ንግዚኡ ጠጠው ንኽብል ኣብ ስምምዕነት ብምብጻሕ ከም ዝተዛዘመ ተገሊጹ። ጥዕና ይሃበለይ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ሰናይ ምክትታል ንክኾነልኩም እንዳተመነኹ፣ ድሕሪ እዛ ሓጻር መሰጋገሪት ክንራኸብ ኢና። ብሓጸርቲ ዜናታት ዜናታትና እንትንጅምር፣ መበል 16 ብሄራዊ መዓልቲ ሰንደቕ ዕላማ ሃገራውን እዋናውን ኩነታት ብዝኣወጀ መልክዑ ብመሪሕነት ባይቶ ወከልቲ ህዝቢ ኣብ መላእ እዛ ሃገር ዝተፈላለዩ ሰበ ስልጣን መንግስቲ ኣብ ዝተረኸብሉ መድረኽ ተኸቢሩ ውዒሉ። ኣብ ባይቶ ወከልቲ ህዝቢ ድማ ፕሬዚደንት ፌዴሪኢ ሳህለወርቅ ዘውዴ፣ ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገርን ዋና ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎን ኣብ ዝተረኸብሉ ተኸቢሩ። ኣብቲ መድረኽ መደረ ዘስምዓ ፕሬዚደንት ሳህለወርቅ ዘውዴ፣ ሰንደቕ ዕላማና ምልክት ነጻነት ኣቦታትናን ኣዴታትናን፣ ኣርማ ሉዓላውነትን መስዋእትነትን ብዛዕባ ምዃኑ፣ ናጽነትን ግዝኣታዊ ሓድነትን ሃገርና ንምሕላው ልዑል ዋጋ ብዛዕባ ምኽፋሉ ድሕሪ ምዝኽኻር፣ ንሰንደቕ ዕላማና ክብሪ እንህቦ ሎሚ ጥራይ ዘይኮነስ፣ 365 መዓልታት ክኸውን ከም ዝግባእ ኣገንዚበን። ዝኾነ ኢትዮጵያዊ ዜጋ ንሰንደቕ ዕላማና ኣብ ዝኾነ ቦታ ይኹን ግዜ ዝግብኦ ክብሪ ናይ ምሃብ ግዴታ ኣለዎ ኢለን። እቲ ተተካኢ ወለዶ ንሰንደቕ ዕላማ ክብርን ቦታን ንክህልዎ ምግባር ዝግባእ እንትኸውን፣ ነዚ ድማ መምህራንን ኣብያተ ትምህርትን ሓላፍነት ብምውሳድ ኣብ ቅድሚት ዝስርዑ ከም ዝኾኑ ኣብ መደረአን ኣነጺረን። ካብ ኣፈላላይና ብተወሳኺ ሰንደቕ ዕላማና ዘተኣሳስረና እዩ ዝበላ እተን ፕሬዚደንት፣ ካብ ጭርሖ ዝሓለፈ ንግብራውነቱ ኣብ ድሕሪት እንስለፍ ክንኸውን ይግባእ ክብላ ኣተሓሳሲበን። ሓቢርካ ምንባር፣ ሃገር ልዕለና ምዃና ኣሚንካ ምቕባል፣ ካብ ዝሓለፈ ወለዶ ተማሂርካ ሃገር ካብ ጸገምን መከራን ምድሓን ምኽኣል፣ መሰረታዊ መሰላት ደቂ ሰባት ንኽንፈልጥን ንኽንመሃረሎምን ይገብር እዩ ኢለን። ናይቲ ሓደ ታሕጓስ ነቲ ካልእ እውን፣ ናይቲ ሓደ ሓዘን ድማ ነቲ ካልእ እውን ሓዘኑ ዝኾነላ ሃገር ምፍጣር ከም ዝግባእ ድሕሪ ምግንዛብ፣ ሓደ ሃገር ትጉዳእን ብዙሕ ህዝቢ እንትጉዳእን መንጸባረቒ ስምዒት ብምዃን ትሕት ኢሉ ከም ዝውልብለብ ዘዘኻኸራ እተን ፕሬዚደንት፣ ነዚ ኣብ ግምት ብምእታውን ነቲ ዕለት ብምኽባርን ኣብቲ ሕብረተሰብ ንኽሰርጽ ምግባር ሓላፍነት ኩላትና እዩ ክብላ ፕሬዚደንት ሳህለወርቅ ዘውዴ ኣብ መደረአን ኣነጺረን። ቀዳማይ ሚኒስትር ኣብይ ኣሕመድ ምስ ኬያንግ ዘትዮም። ኣብ እዋን ዘተኦም ኣብ መንጎ ክልቲኤን ሃገራት ዘሎ ምትሕብባር ቁጠባዊ ሃፍቲ ንምጥንኻር ኣብ ዘኽእሉ ዛዕባታት ጠሚቶም ከም ዝዘተዩ ካብ ቤት ጽሕፈት ቀዳማይ ሚኒስትር ዝረኸብናዮ ሓበሬታ ኣረዲኡ። ቀዳማይ ሚኒስትር ኣብይ ኣሕመድ ዕላማ ዕቤት በዓል ብዙሕ ዘፈር መንግስቶም ኢሉ እውን ዝተረኸቡ ውፅኢታት ኣመልኪቶም ገለጻ ገይሮም። ካብዚ ብተወሳኺ ምስ ቻይና ርክባት ንግዲ ምስፋሕ ኣድላይ ከም ዝኾነ ጸቕጢ ገይሮም ሓቢሮም። ቀዳማይ ሚኒስትር ሊ ኬያንግ ብግደኦም ክልቲኤን ሃገራት ኣብ ምዕባይን ምድንፋዕን ዝርከብ ቁጠባ ዝውንና ብምዃነን ብሓባር ናይ ምዕባይ መገድታት ክሕንጽጻ ከም ዝኽእላ ኣብሪሆም። ድሕሪ እቲ ዘተ ድማ ቀዳማይ ሚኒስትር ኣብይ ኣሕመድን ቀዳማይ ሚኒስትር ቻይና ሊ ኬያንግን ኣብ መንጎ ክልቲኤን ሃገራት ብዝተፈላለዩ ዓውድታት 12 ዝኾኑ ስምምዓት ብምትሕብባርን ክልተ ናይ ድሌት ሰነዳትን ኣብ ዝተፈረሙሉ ስነ ስርዓት ተረኺቦም። ክቡራት ተኸታተልቲ፣ ቀዳማይ ሚኒስትር ኣብይ ኣሕመድ ኣብ ቻይና ዘሎ ጻንሒቶም ብምስሊ እንታይ ይመስል? ሓጻር ምስልላ ተኸታቲልና ንመለስ። ኣብ ምክትታል ዜናታት ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ ዜናታትና ይቕጽሉ ኣለዉ። ሕዚ እውን ምሳና ጽንሑ። ኣብ ትሕቲ ሰንደቕ ዕላማ ተኣኻኺብና ህብረ ብሔራዊ ሓድነት ኢትዮጵያ ክነጽንዕ ኢና ክብል ግልጋሎት ኮሙኒኬሽን መንግስቲ ገሊጹ። እቲ ቤት ዕዮ መዓልቲ ሰንደቕ ዕላማ ኣመልኪቱ ንመላእ ኢትዮጵያውያን መልእኽቲ እንኳዕ ኣብጽሐኩም ኣመሓላሊፉ። ኣብ መልእኽቱ ድማ ሰንደቕ ዕላማ ኢትዮጵያ ምልክት ሉዓላውነትና፣ ኣርማ ናጽነትን መግለጺ ክብርናን እዩ ክብል ኣብሪሁ። ኣብ ትሕቲ ሰንደቕ ዕላማ ተኣኻኺብና ህብረ ብሔራዊ ሓድነት ኢትዮጵያ ክነጽንዕ ኢና ዝበለ እቲ ግልጋሎት ኮሙኒኬሽን መንግስቲ፣ ሎሚ ሉዓላውነትና ብዘላቕነት ክረጋገጽ ዝኽእል ሃገርና ካብ ልመና ናጻ እንትትወጽእ እዩ እውን ኢሉ። ሰንደቕ ዕላማ ካብ ወለዶ ናብ ወለዶ ዝተሸጋገረ ናይ ጀጋኑ ኣቦታት ፍሳስ ደሞም፣ ፍራስ ኣዕጽምቶም ከምኡ እውን ውጽኢት መስዋእቶም ዝኾነ ሰንደቕ ዓወት ከም ዝኾነ እውን ገሊጹ። ምልክት ሉዓላውነት ሃገርና ዝኾነ ሰንደቕ ዕላማና ጸኒዑ ዝቐጸለ ኢትዮጵያውያን ብሓድነት ብዝኸፈልዎ መስዋእትነት እዩ ኢሉ ኣብ መልእኽቱ። መዓልቲ ሰንደቕ ዕላማ እዚ ዓመት እንትነኽብር ህብረ ብሔራዊ ሓድነትን ሉዓላውነትን ዋሕስ ህልውና ከም ዝኾኑ ኣብ ግምት ምእታው ከም ዝግባእ እውን ኣገንዚቡ። ሰንደቕ ዕላማ መግለጺ ናጽነት፣ ጽንዓት፣ ፍቕሪ ሃገርን ኣይሰዓርን በሃላይነትን ኢትዮጵያውያን እዩ ክብሉ ሚኒስትር ምክልኻል ሃገር ዶክተር ኣብርሃም በላይ ገሊጾም። መበል 16 መዓልቲ ሰንደቕ ዕላማ ኣብ ቀጽሪ ሚኒስቴር ምክልኻል ተኸቢሩ ውዒሉ። እቲ ዕለት ብራኸ ሰንደቕ ዕላማና ዋሕስ ህብረ ብሔራዊ ሓድነትናን ሉዓላውነትናን እዩ ብዝብል መሪሕ ሓሳብ እዩ ተኸቢሩ ውዒሉ። ኣብቲ መርሃ ግብሪ ሚኒስትር ምክልኻል ሃገር ዶክተር ኣብርሃም በላይ፣ ላዕለዎት መኮንናት ሰራዊት ከምኡ እውን ሲቪል ሰራሕተኛታትን ተረኺቦም። ዶክተር ኣብርሃም በላይ ኣብቲ እዋን ሰንደቕ ዕላማ መግለጺ ናጽነት፣ ጽንዓት፣ ፍቕሪ ሃገርን ኣይሰዓርን በሃላይነትን ኢትዮጵያውያን እዩ ምባሎም ግልጋሎት ዜና ኢትዮጵያ ጸብጺቡ። ሰንደቕ ዕላማ ምስ ሰራዊት ምክልኻል ሃገር ፍሉይ ምትእስሳር ዘለዎ ከም ዝኾነ ብምሕባር፣ እቲ ሰራዊት ኩል ግዘ ሰንደቑ ኣብ ቅድሚት ብምግባር ሃገር እናሓሰበ ዝነብር ሰራዊት እዩ ኢሎም። ንመላእ ኣባላት ሰራዊት እውን መልእኽቲ እንኳዕ ኣብፀሐኩም ኣመሓላሊፎም። ሕዚ እውን ካብ ሰንደቕ ዕላማ ኣይወፃናን። መበል 16 መዓልቲ ሰንደቕ ዕላማ ኣብ ክልላትን ምምሕዳር ከተማታትን ተኸቢሩ ውዒሉ። እቲ ዕለት ብራኸ ሰንደቕ ዕላማና ዋሕስ ህብረ ብሄራዊ ሓድነትናን ሉዓላዊነትናን እዩ ብዝብል ቴማ እዩ ተኸቢሩ ውዒሉ ዘሎ። ኣብ ክልል ኦሮሚያ ኣብ ኩለን ሴክተር ኣብያተ ዕዮታት ሓለፍቲ ስራሕ መንግስትን ካልኦት ክፋላት ሕብረተሰብን ኣብ ዝተረኸብሉ ብዝተፈላለዩ መርሃ ግብርታት ተኸቢሩ። ኣፈ ጉባኤ ጨፌ ኦሮሚያ ሰዓዳ ኣብዱራሕማን ሰንደቕ ዕላማ መግለፂ ክብሪ ሃገር ከም ዝኾነ ብምሕባር፣ ቀዳሞት ኣቦታት ኢትዮጵያ ንምፅናዕ ንክብሪ ሰንደቕ ዕላማ ክብሉ ዓብዪ መስዋእትነት ከም ዝኸፈሉ ኣዘኻኺረን። ብተመሳሳሊ ኣብ ክልላት ሲዳማ፣ ምምሕዳር ከተማ ድሬዳዋን መበል 16 መዓልቲ ሰንደቕ ዕላማ ሰራሕተኛታት መንግስትን ክፋላት ሕብረተሰብን ኣብ ዝተረኸብሉ ብዝተፈላለዩ መርሃ ግብርታት ተኸቢሩ ውዒሉ። መበል 16 መዓልቲ ሰንደቕ ዕላማ ኣብ ዝተፈላለዩ ሃገራት ዝርከቡ ኤምባሲን ኣብያተ ጽሕፈት ቆንስላን ኢትዮጵያ ተኸቢሩ ውዒሉ። እቲ መዓልቲ ኣብ ህንዲ፣ ጃፓን፣ ኳታር፣ ጣልያን፣ ብሪታንያ፣ ታንዛንያ፣ ደቡብ ሱዳን፣ ጅቡቲ፣ ሕቡራት ኢማራት ዓረብን ኣብ ካልኦት ሃገራት ኤምባሲ ኢትዮጵያን ብዝተፈላለዩ ኩነታት ተኸቢሩ። ኣብ ህንዲ ኤምባሲ ኢትዮጵያ ዝተኸበረ መዓልቲ ሰንደቕ ዕላማ ኣምባሳደር ደመቀ ኣጥናፉ ሓዊሱ ካልኦት ዲፕሎማሰኛታትን ሰራሕተኛታት ኤምባሲን ተረኺቦም። ኣምባሳደር ደመቀ ሰንደቕ ዕላማ ምልክት ሓድነትናን ናጽነትናን ብምዃኑ እቲ መዓልቲ ኣካታቲ ኩለመዳያዊ ዕቤት ንምምዝጋብን ኢኮኖሚ ውሽጢ ዓዲ ነቲ ትልሚ ብዝተማልአ ኩነታት ንምዕዋት ቃል ኪዳንና ነሐድሰሉ ኢሎም። ብተመሳሳሊ መዓልቲ ሰንደቕ ዕላማ ኣብ ቤይሩት ቆንስላ ቤት ጽሕፈት ፌደሪኢ፣ ኣብ ጄኔቫ ስዊዘርላንድ ሚስዮንን ኣብ ዝተፈላለዩ ሃገራት ኣብ ዝርከቡ ኤምባሲታት ኢትዮጵያን ቆንስላታት ኣብያተ ጽሕፈትን ብዝተፈላለዩ ስነ ስርዓታት ተኸቢሩ ውዒሉ። እቲ በዓል እንትኽበር ሃገራዊ ሓድነትን ህብረ ብሄራዊ ምርድዳእን ንምጥንኻር ኩሉ ቃል ክኣቱ ከም ዘለዎ እውን ተመላኺቱ። ክቡራት ተኸታተልቲ፣ ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ። መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ሕዚ ድማ ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሰንደቕ ዕላማ ኣብ ኩሉ ዓውዲ ክብ ኢሉ ንኽውልብለብ ኩሉ ክሰርሕ ከም ዝግባእ ተሓቢሩ። መበል 16 መዓልቲ ሰንደቕ ዕላማ ኣብ ምምሕዳር ከተማ ኣዲስ ኣበባ ተኸቢሩ። ንጸብጻብ ሓምራዊት ብርሃኑ ኣባይ ደመቀ። መዓልቲ ሰንደቕ ዕላማ በብዓመቱ ኣብ ወርሒ ጥቅምቲ ፈላመይቲ ሶኒ ዝኽበር እንትኸውን፣ መበል 16 መዓልቲ ሰንደቕ ዕላማ እዚ ዓመት ልዕልነት ሰንደቕ ዕላማ ንውሕስና ሕብረ ብሄራዊ ሓድነትን ሉዓላውነትን ብዝብል መሪሕ ሓሳብ ኣብ ምምሕዳር ከተማ ኣዲስ ኣበባ ተኸቢሩ። ኣፈ ጉባኤ ምምሕዳር ከተማ ኣዲስ ኣበባ ወይዘሮ ቡዜን ኣልከድር፣ መግለጺ ሉዓላውነት ዝኾነ ሰንደቕ ዕላማ ኣብ መድረኽ ዓለም ሓፍ ንክብል ዝገበሩ ኣካላት ብምምስጋን፣ ቀጻሊ ወለዶ ተመሳሳሊ ተግባር ብምፍጻም ሽም ሃገሩ ከጽርሕ ይግባእ ኢለን። ኢትዮጵያ በረጅም ታሪኳ የገጠማት የውስጥና የውጭ ፈተናዎች አልፋ ኢትዮጵያ ብውሽጥን ብደገን ዘጋጠምዋ ፈተናታት ብምሕላፍ ናብዚ ዝበጽሐት ብሓርበኛታት ተጋድሎ እዩ። ንሕና ድማ እዚ ክብሪ ሓሊና ክቕጽል ምግባር ግቡእና ምዃኑ ኩሉ ግዘ ክንርስዖ የብልናን። መስዋእትነት ዝተኸፈለሉ ሰንደቕ ዕላማ ንውሉድ ወለዶ ኣብ ምስግጋር ብዝግባእ ክስራሕ ኣለዎ ክብሉ ተሳተፍቲ እቲ በዓል ገሊጾም። ከትውልድ ትውልድ እንዲተላለፍ ነው የምንፈልገው። ምክንያቱም ካብ ውሉድ ናብ ውሉድ ክመሓላለፍ ኢና ንደሊ። ንሕና ናይ ኣቦታትና ከም ዘልዓልናዮ ኩሉ ደቅና ድማ ናትና ከልዕሉ ይግባእ። አባቶቻችን ድል ያደረጉበት ኣያታትና ዓወት ዝዓተሩሉን ሃገርና ሓፍ ዘበሉሉን እዩ። ብትምህርቲ ዓበይቲ ብምኽባር ሃገርና ክነኹርዕ ይግባእ። ሀገራቸውን መጠበቅ አለባቸው። ኩላትና ሃገርና ክንፈልጥን ክንሕልውን ኣለና። ኢትዮጵያ ድማ ኩል ግዘ ሓፍ ኢላ ክትነብር እያ። መበል 16 መዓልቲ ሰንደቕ ዕላማ እዚ ዓመት ንሕብረ ብሄራዊ ሓድነትን ንህንፀት ጽኑዕ ሃገረ መንግስትን ሉዓላውነትን ብዝብል ሓሳብ ዝተኸብረ እንትኸውን፣ ኣብዚ ኸይዲ ኩሉ ብጽሒቱ ንኽፍጽም ጻውዒት ቀሪቡ እዩ። ኢትዮጵያችን በልማትና በዲሞክራሲ ጎዳና ውስጥ የህዝቦች ፍትሃዊ ተጠቃሚነትን በማረጋገጥ። ብኣሰናዳእነት ሚኒስቴር ቱሪዝም ብዓይነቱ ፍሉይን ፈላማይን ዝኾነ ዓውደ ምርኢት ቱሪዝምን ሆስፒታሊቲን ኣብ ሙዚየም ሳይንስ እንዳተሳለጠ ይርከብ። ከምዚ ዓይነት መድረኽ ምድላው ዘፈር ቱሪዝም ንምንቕቓሕ ዘለዎ እጃም ዝለዓለ ምዃኑ በዓል ሞያን ተወካሊ ቱሪዝም ትግራይን ዝኾኑ ኣይተ ዮናስ ታደለ ገሊጾም። ሙሉ ብርሃን ግርማይ ተወሳኺ ሒዛ ኣላ። ሃገርና ኢትዮጵያ ኣብ ውሽጣ ብዝሓዘቶም ዝድህሰሱን ዘይድህሰሱ ሓድግታት ከምቶም ካልኦት ሃገራት ብብርኪ ዓለም ትፍለጥ ሃገር እያ። ከምቲ ዝግባኣ ካብቲ ዘፈር ረብሓ ይትርከብ እምበር ታሪካዊት ሃገር ምዃና ግን ዘጠራጥር ኣይኮነን። ነዚ ንምምሕያሽ ድማ መንግስቲ ኣብ ትልሚ 10 ዓመት ንሴክተር ቱሪዝም ዓብዪ ጠመተ ሂቡ ኣብ ምንቅስቓስ ይርከብ። ነዚ ኣብ ግምት ብምእታው ሚኒስቴር ቱሪዝም ድማ ብዓይነቱ ፍሉይን ፈላማይ ዝኾነ ንኹሎም ክልላት ዘሳተፈ ዓውደ ምርኢት ቱሪዝምን ሆስፒታሊቲ ኣብ ሳይንስ ሙዚየም ኣዳልዩ ንሃወፅቲ ወፃኢ ዓድን ውሽጢ ዓዲ ዕላው ገይሩ ኣብ ምንቅስቓስ ይርከብ። ንክልል ትግራይ ወኪሉ ኣብቲ ዓውደ ምርኢት ዝረኸብናዮ ኣይተ ዮናስ ታደሰ ከም ዝገለጾ፣ ከምዚ ዓይነት ዓውደ ምርኢት ምስላጡ ቱሪዝም ትግራይ ንምንቕቓሕ ዘለዎ እጃም ዝለዓለ ምዃኑ ይገልጽ። ክዳለ ተሎ ኣብቲ መድረኽ ምርካብና ማለት እዩ። እቶም ናይ ሃወፅቲ ላብ ትግራይ ሒዞም ልመፁ ኣካላት ብቐሊሉ ኣብ ሓደ ማእኸል ነግንየሉ ኩነታት እዩ። ካልኣይ እንደገና እቶም ክልላት ብፍላይ ድማ ኣብ ቱሪዝም ንነጥፉ ክልላት ሓቢርና ሃመ ጌርና ንሰርሕ ልብል ይህን ምሂን ንበሃለሉ መድረኽ እዩ። እና ለኣና ናይ ትግራይ ገጽታ ኣብቲ ኸዚ ሰዓት ብትለሎ ኣንጻራዊ ሰላም ምምጽኡ እቲ ቱሪዝም መጺኦም ልክጉብንዩ ንምግባር ሓገዝቲ ንምድላይ ንጥቀመሉ ዘለና መድረኽ እዩ ማለት እዩ እዚ መድረኽ እዚ። ወናኒት ታሪካዊ ሓድግታት ዝኾነት ክልል ትግራይ ኣብ ውሽጣ ዝሓዘቶም ሓድግታት መቦቀል ዘመናዊ ስልጣኔ ንምዃና ከም መርኣያ ዝቑጸር ምዃኑ ኣይተ ዮናስ ታደሰ ይገልጽ። ትግራይ ጥንታዊት መቦቀል ስልጣነ እያ። ካብቶም መቦቀል ስልጣነ ለብልዋ ቅድሚ ኣክሱም ናይ ደኣማት ዘመን እኒኤና። እዚ ልዚ ምስክር ክኾኑ ዝኽእሉ ይሓ ቤተ እምነት እኒኤና ማለት እዩ። ናቐደም ናይ ጨረቃ ኣምላክ ለምልኹሉ ዝነበሩ ቤተ መቅደስ ኸዚ እውን ለሎ፣ ኣብ ጥቕኡ እውን ግራት በዓል ግብሪ እኒኦ። እኒ ካልኦት እውን ዝተፈላለዩ መስሕባት ኣብ ትግራይ ተመሳሳሊ ቅድሚ ኣክሱም ዝኾኑ ብቐሊሉ ንረኽበሉ ቦታ እዩ ትግራይ። ቀጺሉ ትግራይ ናይ ስልጣኔ ምንጪ ልገብራ ናይ ኣክሱም ሃውልትታት እዮም። እቶም ናይ ኣክሱም ሃውልትታት ብናይ ባዕሎም ትርጉም ክህልዮም ናይ ከተማነት ተምሳሌት ክኾኑ ናይ ፎቕ ቅርጺ ብዘለዎ ዝተሃነጹ ልቶም ቀጸልቲ ለለዉ ወለዶ ድሕሪ ክርስትያኒቲ ምቕባልና እውን ኣብቶም ገዳማት ለዓረፈ ዓሸራ ማለት እቲ ውቅር ኣብያተ ክርስትያን ንብሎም ተምሳሌት ናይ ስልጣነ ንርከበሉ። ብፍላይ ድማ ትግራይ ትመጽእ ተለኺ ዘርፈ ብዙሕ ዓይነተ ብዙሕ ዝኾኑ መስሕባት ልግነየሉ እዩ። በብ 20 ኪሎ ሜትሮ ኣብ ልኸድኸዮ ሓድሽ መስሕብ፣ ሓድሽ ዓይነት ተግንየሉ እዩ። ከም እኒ ገርዓልታ፣ ተንቤን፣ ኣጽቢ፣ ሓውዜን ልመሳሰሉ ጎቦታት ኣብ ውሽጦም ልሓዝዎም ናይ ስልጣኔ ምንጪ ልኾኑ ናይቲ መበቆል ስልጣነና ክገልጹ ልኽእሉ መስሕባት እዮም። ስለዚ ቀደምት መስሕባት ለለውዎ፣ ናይ ኢደ ጥበብ ማእከላት ለለውዎ ብምዃኑ ናይ ስልጣነ ናሕሲ ኣልቦ ሙዚየም እዩ ብኻሊእ ኣገላልጻ፣ ግን ናይ ስልጣነ ምንጭ ናይ ጥንቲ ኢትዮጵያ ኢልና ንገልጾ ማለት እዩ። ቱሪዝም ትግራይ ብዝተፈላለዩ ኩነታት ኣብ ሓደጋ ወዲቑ ከም ዝነበረ ብምግላጽ፣ ነዚ ንምንቕቓሕን ምስሊ ቱሪዝም ትግራይ ክምለስ ኣብ ምግባር ኩሉ እጃሙ ከወፊ ኣይተ ዮናስ ታደሰ ተላብዮም። ኸዚ እቲ ኩሉ ማሕበረሰብ ኣብ ቱሪዝም ነንባዕሉ ዓሸራ ክህልዮ ይኽእል እዩ ወይ እምኒ ክድርቢ ትጽቢት ይግበር። ካብቶም ዝተምሃረ ብምጽሓፍ፣ ፕላን ብምውጻእ ክኾን ይኽእል። ብልተፈላለየ መንገዲ እቲ ገጽታ ናይቱ ምስሊ ናይታ ክልል ክቕይር ይኽእል እዩ። ፋይናንሻል ሴክተራት እንደገና ልትወን ቱር ካምፓኒታት፣ ልቶም ሰብ ሆቴላት፣ ልቶም ጋይዳት ልህብዎ ፋይናንሻል ሓገዝ ልቓሕ ክኾን ይኽእል፣ ድጋፍ ክኾን ይኽእል፣ ልፈጥርዎ ናይ ስልጠና መድረኻት፣ ናይ ሪፍሬሽመንት ፕሮግራማት እና ፋሚሊያራይዜሽን ትሪፕ ልገብርዎም ኣስተዋፅኦታት ለለዎ ኮንትሪቢሽን ልቲ ቱሪዝም ካፍቲ ላብ ዜሮ ወይም ኔጌቲቭ ወሪድዎ እኒኦ ቶሎ ልክለዓልን ኣካል ናይቲ ሃገራዊ ኢኮኖሚ ዕቤት ልኾነሉ እቲ ማሕበረሰብ ቱሪዝም ተመሊሱ ሕማሙ ለፅግነሉ ኩነታት ክፈጥር ይኽእል እዩ ማለት እዩ። ግን ኩለና ሓቢርካ ነንእጃምና ክንሰርሕ ትንኽእል ተለና እዩ እዚ ክመፅእ ልኽእል። ኣብ መወዳእታ እውን ተፈጢሩ ዘሎ ሃዋሁ ሰላም ብምጥቃም ኩሎም ኢትዮጵያውያን ናብ ትግራይ መፂኦም ዑደት ንኸሳልጡ ፃውዒቶም ኣሕሊፎም። እቲ ተፈጢሩ ዘሎ ኣንፃራዊ ሰላም ዋላ እኳ እቲ ወፅሒዎ ለሎ ሓሰያ ብዙሕ ተኾነ ግን ለለዉ ነገራት እኒአው ክጉብነዩ ልኽእሉ። ኸዚ ኣብ ቅድመና ሕዳር ፅዮን እኒኦ። ኣብ ሕዳር ፅዮን ሃይማኖታዊ ተጓዓዝቲ ብበዝሒ ዝመፅሉ ዝነበረ ወቕቲ እዩ። ዝተፈላለየ ኣክቲቪቲታት ኦሪጂናል ዝኾነ ስልጣነ ልረአየሉ መድረኽ እዩ እና ብዙ ኣጋጣሚ መፂኦም ክጉብንዩን ትግራይ ኣካል ትግራይ ኮይኖም ትልበፅሓ ሃሰያ ኣካል እቲ ምድሓን ድዩ ናባዕሎም ኮንትሪቢሽን ክገብሩ ንባዕሎም እውን ከህድሱ ብዙ ኣጋጣሚ ፃውዒተይ የቕርብ። ካብ ዜና ዕዳጋ ናብ ዝሓረናዮ ዜና እንትንሰግር፣ ካብ 33 ሃገራት ተውፃእፅኣ ኣብ ልምዓት ቡን ዝተዋፈራ ደቂ ኣንስትዮ ዝተሳተፋሉ ዓለም ለኻዊ ጉባኤ ኣብ ኣዲስ ኣበባ ይሳለጥ ኣሎ። ዕላማ እቲ ጉባኤ ኣብ ዓውዲ ልምዓት ቡን ዝተዋፈራ ደቂ ኣንስትዮ ተሳትፎን ተጠቃምነትን ንምርግጋፅን ኣብቲ ዓውዲ ዝገጥምዎን ማሕለኻታት ምፍታሕ ዘኽእሉ ኣንፈታት ንምፍታሕን ኣብ ፖሊሲን ኣሰራርሓን ኣካታቲን ንክሰርሓ ምምልኻትን እዩ ተባሂሉ። ኣብቲ ጉባኤ ብደረጃ ዓለም ካብ 33 ሃገራት ተውፃእፅኣ ኣብ ሰንሰለት ፀጋታት እቲ ዓውዲ ዝተዋፈራ ደቂ ኣንስትዮ ቡን ዓደግትን ኣብቲ ዓውዲ ዝተዋፈራ መዳርግቲ ኣካላትን ይሳተፋ ኣለዋ። ንሚኒስትሪ ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋይ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ናብቲ ጉባኤ ተዓዲሞም። ኣብቲ መድረኽ በቲ ዓውዲ ተሳትፎ ደቂ ኣንስትዮ ንምዕባይ ዝሕግዙ ሓሳባት መፍትሒ ዘመላኽቱ ውፅኢት መፅናዕትታት ዝቐርቡ ኮይኖም ክዝተየሎም እዩ ዝብል ትፅቢት እውን ኣሎ። ኢትዮጵያ ኣብ ዓውዲ ቡን ዘለዋ ዓሚቕ ዓቕሚ መርሃ ግብሪ ምፍላጥ ከም ዝካየድ ምግላፁ ግልጋሎት ዜና ኢትዮጵያ ፀብፂቡ። እቲ ጉባኤ ንክልተ መዓልትታት ዝሳለጥ ኮይኑ ተሳተፍቲ ኣብ ዝተመረፁ ቡን ኣብቀልቲ ከባብታት ዑደት ከሳልጣ ምዃነን እውን ተገሊጹ ኣሎ። ካብ ወፃኢ ናብ ዝሓረናዮ ዜና እንትንሰግር፣ ንእስራኤል ዘካተተ ልዝብ ግብፅን ኣሜሪካን ኣብ ደቡብ ጋዛ ዘሎ ኲናት እስራኤልን ሓማስን ንግዚኡ ጠጠው ንኸብል ኣብ ስምምዕነት ብምብፃሕ ከም ዝተዛዘመ ተገሊጹ። እቲ ስምምዕነት ኣብ መንጎ ጋዛ ግብፅን ዘሎ ዶብ ራፋሕ ንምኽፋት ምቹው ኩነታት ከም ዝፈጥር ዘ ግሎብ ኤንድ ሜይል ጸብጺቡ። ንእስራኤል ብማእኸላዊነት ዘሳተፈ ልዝብ እተን ሃገራት እቲ ኲናት ንብዙሓት ሰዓታት ጠጠው ንኽብል ኣብ ስምምዕነት ይበጻሕ እምበር ንኽንደይ ዝኣክል ሰዓት ከም ዝኾነ ዝተወሰነ ግዘ ኣይተቐመጠን። ክሳብ ሕዚ ብዘሎ ሓበሬታ ወተሃደራዊ ሓይሊ እስራኤልን ኣብ እስራኤል ዝርከብ ኤምባሲ ኣሜሪካን ኣብቲ ጉዳይ ምንም ኣይበሉን። ብወገን ጋዛ እውን ዝተሰምዐ ነገር ከም ዘየለ ተገሊጹ ኣሎ። ክቡራት ተኸታተልቲ፣ ሕዚ ድማ ዜናታት ስፖርት ክንሰምዕ ኢና። መሳርሕትና ፍጹም ካሳ ኣብ ስቱድዮ ተረኺቡ ኣሎ። ሰናይ ምክትታል ንክኾነልኩም ይምነ። እንተምሳይ ተመሊስና ክንራኸብ ኢና። ሰላም፣ ከመይ ዝጸንሑ ክቡራት ተመልከትና? ዜና ስፖርት ይቕጽል። ኣብ መጻረይ ጽዋዕ ዓለም ሃገራዊት ጋንታ ደቂ ኣንስትዮ ትሕቲ 20 ዓመት ኢትዮጵያ ንኢኳቶሪያል ጊኒ ብምስዓር ናብ ቀጻላይ ዙርያ ሓሊፋ። ጸወታ መልሲ ኣብ ኣዲስ ኣበባ ስቴድየም ኣበበ ቢቂላ ዘካየደት እታ ሃገራዊት ጋንታ 4 ን1 ብዝኾነ ሰፊሕ ኣፈላላይ ረቲዓ ኣላ። ኣብዚ ጸወታ ንግስቲ በቀለ ክልተ ሽቶታት እንትተመዝግብ፣ መሳይ ተመስገንን እሙሽ ዳንኤልን ድማ ነተን ዝተረፋ ኳዕሳሱ ምስ መርበብ ዘራኸባ ተጻወትቲ ኮይነን ኣለዋ። ብድምር ውጽኢት ሃገራዊት ጋንታ ደቂ ኣንስትዮ ኢትዮጵያ 5 ን2 ክትዕወት ከላ፣ ኣብ ቀጻላይ ምስ መዘናኣ ሃገራዊት ጋንታ ደቂ ኣንስትዮ ትሕቲ 20 ዓመት ማሊ ክትጻወት እያ።